I got to talk to you before you leave. You got your mic on? Yeah. I need to talk to you before you go. Before you I can switch to internal. ቅድሚ ህቡብ ሰብ ምዃኑ ወይ እውን ብሚልዮን ዝቑጸሩ ሰባት ሰዓብቲ ቅድሚ ምጥራዩ ኣብ ጥሪ 21 ብ2005 ዓመተ ምህረት ኣብ ሲኒሲናቲ ኦሃዮ ከም እተወልደ ይዝረብዩ እቲ ልክዕ ስሙ እውን ዳረን ዋትኪንስ ጁኒየር ከም ዝበሃል ይፍለጥ እዩ ኣይሾ ስፒድ ሱቕ ባህሊ ሰብ እዩ ነይሩ ንምእማን ዝኸብድ ዋላ እኳ እንተኾነ ከምዚ ሕጂ ንፈልጦ ዕቡድ ሰብ ግን ኣይነበረን ኣብ ቤት ትምህርቲ ስፖርት ክፍለ ግዜ እውን ብፍላይ ኩዕሶን ባስኬትቦልን ዝፈቱ ሰብ እዩ ነይሩ ኮይኑ ግና ልክዕ ከም መብዛሕትኦም ቆልዑ ናሃቱ ተሓሳስባ ፍሉይ ሰብ ምዃኑ ነይሩ እቲ ናይ ገዛ ህይወቱ እውን ጽቡቕ ዝበሃል ኣይነበረን ብፋይናንሻል እውን እንተኾነ ሃብታማት ዝበሃሉ ኣይነበሩን ናይ ኣካሉ ቅርጺ እውን ጽቡቕ ዝበሃል ኣይኮነን ኣብ ዝቐረባ ግዜ ድማ ኣብ ሶሻል ሚድያ ወላዲት ኣዲኡ ገንዘብ ክትሓቶን ኮላ ጸማም እዝኒ ከም ዝሃባን ኣብቲ ድሓር እውን ኣብ ሶሻል ሚድያኡ ቤተሰብ ማለት ክድግፈካን ከተባብዐካን እምበሪ ዓለም ኩላ ክሳብ ተድንቐካ ክጽበይ ይግብኦን እዚ ንዓኻ ቤተሰብ ኣይኮነን ክብል ጽሑፉ ለጢፉ እዩ ብድሕሪ ሰብ ዘሎ ዓወት ግና ኣብቲ ናይ NBA 2K ምስ ኮል ኦፍ ዲዩቲ ዘሎ ጸዋታ ምስ PS ተጣበቐ ሰብ ኮይኑ ስለ ዘሕለፎ እዩ ነይሩ ንሱ ዘይፈለጦ ኮይኑ ግና እዚኣቶም ናይ ጌም ጸዋታታት ኣብቲ ድሓር ኣይሾ ስፒድ ተፈላጢ ንክኸውን ዓቢ መሰረት ዝገደፉ ነገራት እዮም ብኣቆጻጽራ ፈረንጂ ኣብ 2016 ገና ወዲ 11 ዓመት ህፃን ቆልዓ እንከሎ ስፒድ ስትሪም ንምጅማር ወሲኑ እዩ ናይቲ ቻናል ስም እውን ኣይሾ ስፒድ ክብል ሰይምዎ እዩ ንሱ ከምዚ ክብል ሰየሞ እውን ስለ ዝፈትዎ ጥራይ ነይሩ ኣብዚ ሕጂ ግና ኣብ ዩቱብ ኣዝዮም ተፈለጥቲ ካብ ዝኾኑ ብራንድ ቻናላት እቲ ሓደ እዩ ኣብቲ ፈለማ ዋላ ሓደ ተዓዛቢ ይነበሮን ንሰዓታት ስትሪም ዋላ እኳ እንተገበረ ምንም ለውጢ ግና ክርእየሉ ይከኣለን ኣብ ገዛ ይኹን ኣብ ደገ ምስ ዋላ ሓደ ዘዕልል ሰብ ኣይነበረን ሓንሳብ መሓዙት እውን እንትኾኑ ክቕይዕሉ ጥራይ ናብኡ ይጽጉዑ ከም ዝነበሩ ይዛረብ እዩ ኣይሾ ስፒድ ግና ዋላ ሓንቲ ቅጭጭ ዝብሎ ሰብ ኣይነበረን በቢ መዓልቱ እውን ድሕሪ ካብ ምህሮም ምፍዳሱ ናብ ገዝኡ ክኸይድ እንከሎ ዝበልዖ መግቢ ሒዙ ኸይድ ጸኒሑ እዩ ድሕሪ ንእሽተይ ጻንሒቱ እውን ብቐጥታ ናብ ላይ ቢኣቱ ከም ዝነበረ ገሊጹ እዩ ዋላ ሓደ ሰብ ዝዕዘቦ እኳ ተዘይነበረ ንሱ ግና ስርሑ ምስራሕ ቀጺልዎ እዩ ልዕሊ 1 ሚልዮን ሰባት ተዓዘብቲ ዘለውዎ ክሳብ ዝመስል እውን ክስሕቅን ዓውዓው ክብልን ጸኒሑ እዩ ካብ 2016 ክሳብ 2020 ስፒድ ብኣማይት ዝቑጸሩ ቪድዮታት ዘርጊሑ እዩ ካብዚኦም ኩሎም እውን ዋላ ሓንቲ ቫይራል ዝወፀ ቪድዮ ኣይነበረን ኣብ ሓደ ሰዓት ንኸቋርጾ ናብ ምውሳን በፂሑ ነይሩ እዩ ኮይኑ ግና ውሽጡ እንትሰምዖ ሕጂ እውን ቀጽል ዝብል ሓቦ ሂብዎ እዩ ብኡ ምኽንያቱ እውን ኣብ ክንዲ ተስፋ ምቑራጽ ክቕጽል ገይርዎ እዩ ዳርጋ በብመዓልቱ NBA 2K እናተጻወተ ስትሪም ብምግባር ክሳብ 5 ወይ እውን 10 ተዓዘብቲ ከጥሪ ጀሚሩ እዩ እዞም 10 ተዓዘብቲ እውን ኣብዚ ሰብ ፍሉይ ዝኾነ ነገር ክዕዘቡ ጀሚሮም እዮም እቲ ዝህቦ ዝነበረ ሪያክሽን እውን ኣዝዩ መስሓቂ እዩ ነይሩ ክሰዓር እንከሎ ኸይተረፈ እቲ ቁጣዕኡ ኣዝዩ መዘናግዕ ገይርዎ እዩ ቀስ ብቐስ እውን ቪድዮታቱ ክስፋሕፍሑ ጀሚሮም እዮም ዓውዓውን ትብል ዘርእዩ ቪድዮታቱ እውን ኣብ ቲክቶክ ክረኣዩ ጀሚሮም እዮም ኮቪድ ምስ መጸ ግና ሰባት ካብ ኩል ግዜ ንላዕሊ ኣብ ኦንላይን ግዜ ከሕልፉ ምስ ጀመሩ ኣይሾ ስፒድ እውን ዝሰርሖም ቪድዮታቱ ቫይራል ክወፁ ጀሚሮም እዮም ናሃቱ ጽላለ መስሓቕቲ ሪያክሽናቱን ናይ ኢንተርነት ዓለም ኣዝዮም ጽሩያት ኮንተንት ኮይኖም እዮም በብመዓልቱ እውን ዓውዓውን እናበለ ናሳዕስዕን ናሓረቐን ምዞም ሰዓብቱ ጸኒሑ እዩ ብዝኾነ መገዲ እውን ኣብ ሓደ ሰዓት ካብ 10 ሰባት ናብ 10,000 ሰዓብቲ ብሓንሳብ ክረክብ ኪሉ እዩ ቲክቶክ ዘይተረድኦ ሚስጥራዊ መሳርሒ ኮይኑዎ እዩ ፈተውቱ እውን እንትኾኑ ነቲ ኣዝዩ መስሓቂ ዝኾነ ሪያክሽኑ እናቆራረፁ ፖስት ክገብርዎ ጀሚሮም እዮም ዓውዓውን ትብል ወይ እውን ናይ ጽላለ ምልክት እንተርኢ ቆሪጾም ናብ ቲክቶክ እንተእትውዎ ቫይራል ክወጸሉ ኪሉ እዩ ኣብ 2021 ፍርቂ እውን ኣይሾ ስፒድ ካብ ንእሽተይ ስትሪመር ናብ ናይ ኢንተርነት ህቡባት ሰባት ቅድሚት ክመጽእ ኪሉ እዩ ኣዝዩ ቁጡዕ ሰብ ስለ ዝነበረ እቶም ፈተውቱ ክፈርሶ እዩ ክብሉ ተጨኒቖም እዮም ኣብ ስትሪም እውን ልክዕ ከም ከልቢ ክነብሕ ጸኒሑ እዩ ካብኡ ጽንሕ ኢሉ እውን ናብ ብኽያት ክኣቱ ይረአዩ ድሕሪ 10 ሰኮንድ ድማ ናብ ሰሓቕ እንተኣቱ ተዓዘብቲ ኣዝዮም ክግረሙ ጸኒሖም እዮም ፈተው ጸልኡ እውን ሰባት ናሃቱ ቪድዮ ምርኣይ ከቋርጹ ይከኣሉን ኣብቲ ሰዓት እውን ስፒድ ስትሪመር ጥራይ ዘይኮነስ መላለዪ ባህሊ ኮይኑ እውን ክሰርሕ ጸኒሑ እዩ ኩሎም ደገፍቱ ልክዕ ከም ናሃቱ ዓውዓው ክብሉ ይረኣዮም ናይዚ ሰብ ተኣምራዊ ድምፂ እውን ኣብ መላእ ዓለም ተዘርጊሑ እዩ ብምቕጻል እውን ዓለም ለኸመይ መርናብ ምዃን በፂሑ እዩ ስፒድ ምስ ክርስቲያኖ ሮናልዶ ዘለዎ ፍቕሪ ኣብ ስርሑ ውሽጢ ኣዝዩ መስሓቃይን ተፈላጥን ናብ ምዃንን ኣብፂሕዎ እዩ ኣብ ሕድሕድ ስትሪም እውን ካብ መሬት ተበጊሱ ዓውዓው ክብል ይረአ እዩ
ስዊ ብምባል እውን ንፈተውቱ ከጸልል ጸኒሑ እዩ። ብዛዕባ እውን ደርፊ ከይተረፈ ሰሪሑ እዩ። ስፒድ ኣብ መጨረሻ ንሮናልዶ ብኣካል እንትረኽቦ ሓደ ህፃን ቆልዓ ምስ ወላዲታ ኣዲኡ እንትራኸብ ዘርእዮ ዓይነት ሪኣክሽን እዩ ነይሩ። ገጹ ዝሒዱ ኣዒንቱ ከይተረፈ ናብ ላዕሊ ወፂኦም እዮም። መላእ ኢንተርኔት እውን ብናሃቱ ቪድዮ መሊኡ እዩ። በኺዩን ስሒቑን ጽላልኡ ቀጺልዎን እዩ። እዚ ኣጋጣሚ እውን መስሓቃይ ጥራይ ዘይኮነስ ተኣምር እዩ ነይሩ። ከምዚ ዝኾነሉ ምኽንያት ድማ ናብዚ ንምብጻሕ ክንደይ ናይ ዝኣክል ርሕቐት ብምኻድ እዩ ነይሩ። ኣብ ዓለምና ምስ ዘለው ዓበይቲ ኣትሌታት እውን ናብ ምረኻብ ኣብጽሒዎ እዩ። ሓጎሱ እውን ስትሪም ብምግባር ጥራይ ዘይኮነስ ሙዚቃ ብምስራሕ እውን ገሊጽዎ እዩ። ከምኒ ሼክ ባውንስ ሳታዝ ምስ ወርልድ ካፕ ዓይነት ነፀላ ዜማ እውን ዘርጊሑ እዩ። ኣብቲ ፈለማ ተዓዘብቲ ቀልዲ መሲልዎም ጸኒሑ እዩ። ኮይኑ ግና እቶም ዝደረፎም ነፀላ ዜማታት ቫይራል ክወፁ ጀሚሮም እዮም። ብፍላይ ድማ እቲ ናይ ዓለም ዋንጫ ኣዝዩ ቫይራል ወፂሉ እዩ። ኣብ ናይ 2022 ናይ ዓለም ዋንጫ ዳርጋ ኣብ ኩሉ ቦታ እናተኸፍተ ተሰሚዑ እዩ። ብምቕጻሉን ሕጂ ስፒድ ዋላ እኳ ጽሉል ሰብ እንተመሰለ ዝኾነ ነገር ምስ ትትንክፍ ግና ናብ ቅይዓ ከም ዝልውጦ ሰብ ኣሚኑሉ እዩ። ኣብ 2023 ስፒድ ኣብ ክፍሉ ኮፍ ኢሉ ስትሪም ምግባር ጥራይ ዘይኮነስ ዓለም መምዛር እዩ ነይሩ። ናብ እንግሊዝ፣ ፈረንሳ፣ ፖርቹጋል ሰዓብቱ ንምርካብን ዝፈትዎም ተጻወትቲ ኩዕሶ ንምርካብ ተጓዒዙ እዩ። ምስ ሮናልዶ ይኹን ምስ ናይ ሜሲ ደገፍቲ ተራኺቡ ናብ ዕግርግረ እትይዎም እዩ። ኣብ ዝኸዱ ኩሉ ብኣሽሓት ዝቑጸሩ ሰባት ንዕኡ ንምርኣይ ጥራይ መጺኦም እዮም። ኣብ ጎዳና ብምውፃውን ከይተረፈ ዓውዓው ክብል እዩ ዝረአ። ኣብቲ መድረኽ ተረኺቡ እውን ሱ ክብል እዩ ዝስማዕ። እዚ ሰብ ኣብዚ ሕጂ ዓለም ለኸ ተቐባልነት ረኺቡ እዩ። ብርግጽ ምስ ፌመስነት ድንግርግር ኢልዎ እዩ። ሓንሳብ እውን ካብ መስመር ክሓልፍ ይረአ እዩ። ካብ ትዊት ይኹን ዩቱብ እውን ንሒደት ግዜ ዝኣክል ተኣጊዱ ጸኒሑ እዩ። ኣዝዩ ጽሉልን ሸለልተኛን ክብሉ እውን ይጸርፍዎ እዮም። ኮይኑ ግና ቀስ በቐስ ተማሂሩሉ እዩ። ብድሕሪ እቲ ጽላለ እውን ንፈተውቱ ከዘናግዕ ዝኽእል ስምዒት ዘለዎ ሰብ ከም ዝኾነ ኣርእዩ እዩ። ኣብዚ ሎሚ ሰዓት ስፒድ ተፈላጢ ጥራይ ዘይኮነስ ሃብታም ሰብ ኮይኑ እዩ። ጸብጻባት ከም ዘርእይዎ እውን ኣብ ወርሒ ብኣማይ $1,000 ከም ዝረክብ ይግለጽ እዩ። ዝሰርሖም ስራሕቲ እውን ንርእሱ ብምምሳል ዝደልዮ ነገር ኩሉ ፈጺሙ እዩ። እኳ ደኣስ ምስኒ KSI ካይሴናትን ኣዲሎስ ዓይነት ሰባት ኮላብ ፈጢሩ ኣብ ናይ ኢንተርኔት ዓለም ኣዝዮም መሐጎስቲ ተዘክሮታት ኣቐሚጡ እዩ። ኣብ ናይ ኣዲኡ ገዛ ውሽጢ ዝጀመሮ ዝዓውታ ናብዚ ሕጂ ዘለዎ ከብጽሖ ኪሉ እዩ። ንዑ ፈተኻ ጽዑንተ ፈጠራይነቱ ክከሓደ ይካልን። ኣይሾ ስፒድ ስትሪም ማለት እንታይ ማለት ከም ዝኾነ ዘርኣየ ሰብ እዩ። ቅድሚኡ እውን ስትሪም ህድእ ዝበለ እዩ ነይሩ። ሰባት ጌም እናተጻወቱ ዘዕልልሉ ፕላትፎርም እዩ ነይሩ። ኮይኑ ግና ስፒድ ኣብ ሕድሕድ ምሸት ናይ ላይቭ ኮንሰርት ክመስል ገይርዎ እዩ። ንኽትዕወት ፍጹም ሰብ ምዃን ከም ዘይጽበየካ ነዚ ትውልዲ ዘርኣየ ሰብ እዩ። ሓቃዊ ምዃን ጥራይ ናብዚ ከም ዘብጽሕ ጽቡቕ ገይሩ ዘርኣየ ሰብ እዩ። ካብ ኢንተርኔት ወፃኢ ዝነበሮ ህይወት ኣይሾ ስፒድ ኣዝዩ ትሑት ሰብ እዩ ነይሩ። ብምቕጻል እውን ፈተውቱ ኩሉ ግዜ ናቱ ስራሕቲ ክፈትዎ ተገዲዶም እዮም። መዓልታዊ ሕልምታቱ ናብ ጋህድን ንምልዋጥ ጠንኪሩ ኣብ ምስራሕ እዩ ዝርከብ። እዚ ሰብ ብሓቂ ጌጋ ሰሪሑ እዩ። ኮይኑ ግና ንሚልዮናት ሰባት ከለዓዕል ዝኸኣለ ሰብ እዩ። ኣብዚ ሕጂ እዚ ሰብ ካብ ዩቱበር ንላዕሊ እዩ። ኣብ ዩቱብ ቻናል ካብ 45 ሚልዮን ንላዕሊ ፈሎወር ብቢልዮን ዝቑጸሩ ቪውን ኣብ ኩሉ ሃገር እውን ተፈታውነት ረኺቡ እዩ። እዚ ሰብ ሕጅስ ሒሽዎ እንትበሃል ትጽቢት ዘይተገብረሉ ነገር ክፍጽም ግና ይርአ እዩ። ፍሉይ ክኾን ዝገበሮ ነገር እውን ንኻልእ ሰብ ክመስል ብዘይምፍታኑ እዩ ነይሩ። ናይዚ ሰብ እንኮ ማዕዳ እውን ንርእስኻ መምሳል ኣብ ዓቢ ደረጃ ከም ዘብጽሕ እዩ። እዚ ናይ ኣይሾ ስፒድ ዘይተዘረበ ሓቂ እዩ ነይሩ። እሞ ደኣ ንዘለኩም ርእይቶ ኣብ ናይ ኮመንት ቦታ ግደፍሎ እናበልኩ ላይክን ሸርን ብምባል ናብ ኩሉ ንክባጻሕ ደገፍኩም ኣይፈለየኒ ክብል ፈቱ።